ቲክቶክ፣ ኢንስታግራም፣ ፌስቡክ ካብ ንሓስቦን ላዕሊ ዝጎድአና ዘሎ ጽቡቕ ኣለኹም። እዛ ቪድዮ ዘይከም ናይ ቲክቶክ ቪድዮ ንዋሕ ክትከውን ትኽእል እያ። ቅድሚኡ ግን ትፈልጡ ዲኹም ሓፂር ቪድዮ ምርኣይ ከም በዓል ቲክቶክ፣ ፌስቡክ፣ ኢንስታግራም ኣብ ሂወትና ዓብዪ ኣሉታዊ ተፅዕኖ ከም ዘለዎ ብኸመይ ዝብል ለባ ካብ ትምህርቲ መፂና ወይ ከዓ ካብ ስራሕ መፂና ሓፂር ቪድዮ ኣብ ቲክቶክ፣ ፌስቡክ፣ ኢንስታግራም ክንርኢ ከለና ውሽጥና ጽቡቕ ስምዖ ቺፕ ዶፓሚን ይበሃል ንዘናጋዕ ዘለና ከዓ ምስለና ግን ንሱ ይኮነ እንተሓቂ ብዙሓት ብሳይንስ ዝተረጋገፁ ኣሉታውያን ነገራት ኣለዉ። ካብኣቶም ሒደት ድማ ኣዲክሽን ወልፊ ወይ ከዓ ዶፓሚን ኦቨርሎድ ዝበሃል ኣሎ። ሜላቶኒን ዝበሃል ሆርሞን ምስ ኣመንጨና ከዓ ስሊፕ ዲስተራፕሽን ወይ ከዓ ናይ ድቃስ ምዝርባዕ ወይ ከዓ ናይ ድቃስ ምግጋይ የጋጥመና። ከምኡ ድማ ኣቴንሽን ስፓን ወይ ከዓ ሬዱስ ኣቴንሽን ስፓን ናይ ምስትውዓል ዓቕምና ይንኪ። ሎው ሰልፍ ስቲም ወይ ከዓ ብዛዕባ ነብስና ዘለና ኣረኣያ ብኡ መንፅር ይቕንስ። አንዛይቲ ኤንድ ዲፕሬሽን ጭንቀት እውን ንባዕሉ ሓደ ሳዕቤን ናይዚ እዩ ማለት እዩ። I'm so addicted, I can't stop scrolling. ምናልባት እውን ሓፂር ቪድዮ ምርኣይ ዝለመድኩም ሰባት ትኾንኩም ነዛ ቪድዮ ዕሽሽ ክትብልዋ ክትፍትኑ ኢኹም። እዚ ከዓ ተለኺፍኩም ከም ዘለኹም ዘርኢ ሓደ ምልክት እዩ። ሰላም ክቡራት ተኸታተልቲ፣ ስመይ ብእምነት ይበሃል። ነዛ ቻነል ሓደሽቲ ዝኾንኩም ሰባት ከምዚ ዓይነት ስሕት ኢለ ዝሰርሖ ጠቓሚ ቪድዮ ንኸይሓልፈኩም ሰብስክራይብ ግበሩ። 88.8 ተኸታተልቲ ናይዛ ቻነል ሰብስክራይብ ካይገበሩ ዝርየኦም ካብኣቶም ኣይኮንኩምን ኢለ ተስፋ ገብር። ካብኣቶም እንተኾንኩም ከዓ ሕጂ ሰብስክራይብ ንኽትገብሩ ይምሕፀነኩም። እቶም 11.2 ሰብስክራይብ ጌርኩም ትርእዩ ሰባት ካብ ብልቢ እንዳመስገንኩ ነዛ ቪድዮ ክጅምራ ፈቱ። ቅድሚ ቁርብ ኣዋርሕ ኣቤል ዝበሃል ሰብ ነይሩ። ኣቤል ዓበይቲ ሕልምታትን ድሌታትን ኣለውዎ። ከም መብዛሕቲና ግን ኣቤል ፍርቂ ሰዓታት ምድቃሱ ኣብ ቲክቶክ፣ ኢንስታግራም፣ ፌስቡክ ሪልስ እናተዛወረ የሕልፎን ይውድኦን ነበረ። ብሓፂሩ ኣብ ስክሪን ተጠቂዑ ዝውዕል ነይሩ። ኣሽንካይዶ ናይ ትማሊ ቅድሚ ሓደ ሰዓት ከማን እንታይ ከም ተዓዘበ ኣይዝክርን እዩ። ኣቤል ምስቶም ኣብ ሶሻል ሜድያ ዝሪኦም ሰባት ነብሱ ከነፃፅራ ይውዕል ነይሩ። በዚ ድማ ይጭነቕን ብቑዕ ከም ዘይኮነ ይስምዖን፣ ንኣእምራዊ ጥዕንኡ ድማ ይጎድኦ ነበረ። ሓደ ግዜ ንግዚኡ ብፅቡቅ ክጥቀመሉ ይምነ እሞ ዓለሙ ናብ ንእሽተይ ሞባይል ተሓፂራ ከም ዘላ ግን ይዝንግዖ። ኣቤል ተዋሒጡን ተወሊፉን ከም ዘሎ ይፈልጥ እዩ። እንተኾነ ግን ካብኡ ምውፃእ እዩ ዝኸብዶ። ኣነ ኣቤል እየ ወይ ከዓ ኣቤል ነይረ፣ ስም ጥራሕ ይቐይረ። ግን ኩላትና ንርእስና ብኣቤል ከም ዝረኣናዮ እንሰማማዕ ምስለኒ። እዚ ኩሉ ጠንቂ ሓፂር ቪድዮ ምርኣይ እዩ። ብርግፅ ሓፀርቲ ቪድዮታት ምርኣይ የዘናግዕ እዩ። ሳዕቤናቶም ግን ብጣዕሚ ከቢድ እዩ። ካብቶም ቅድም ዘርዘርኩም ተወሰኽቲ ሳዕቤናት ሓደ ላክ ኦፍ ኮንትሮል ወይ ከዓ ቁፅር ምስኣን፣ ኣብ ልዕሊ ነብስና ቁፅር ምስኣን ማለት እዩ። ንኣብነት ሓፀርቲ ቪድዮታት ክንርኢ ከለና ኣብቲ ንሪኦ ቪድዮ ድሩት ፅልዋ እዩ ዘለና። ምክንያቱ ኣልጎሪዝም ዝበሃል ነገር ኣሎ ባዕሉ ናብ ድሌቱ ዝመርሐና። ካልኣይ ግዜ ከደግማ ምክንያቱ ኤአይ ኣልጎሪዝም እንታይ ከም ንርኢ ስለ ዝውስነልና ሽሑ እኳ ትስፈተናዮ ላይክ ዝገበርናዮ ከምኡ ዓይነት ተመሳሳሊ ቪድዮ ዘምፀልና እንተኾነ ሓደሽቲ ቪድዮ ወይ ከዓ ትሬንድስ ዝኾኑ ቪድዮ ክፍጠሩ ከለዉ ጠቐምቲ ይኹኑ ኣይኹኑ ቀጥታ ናባና የምፆም። ብከምኡ ድማ ሓንጎልና ይድስክል። ዋላ እውን ጠቓሚ ቪድዮ ክንርኢ ኢልና ንኣቱ እሞ ሃንደበት ሓደ ሰብ ኬክ እንዳቆረሰ is it fake or real ይብለና። ከይተረድአና እንዳረኣና ንርከብ which is ultimately ኣብ ሂወትና ወልሓንቲ ኣበርክቶ ዘይብሉ። ካልኣይ ሳዕቤን ሓፀርትን ዝተደራረቡን ሓበሬታት ወይ ከዓ ሾርት ኤንድ ኦቨርሎድድ ኢንፎ። ኣብ ሱሳ ካሊት ንሓደ ቪድዮ ክትርድኦን ክትገልፆን ምፍታን ዳርጋ ዘይከኣል ነገር እዩ። ፍርቂ ፍልጠት ወይ ከዓ ብከምዚ ዓይነት ዝመፅእ ፍልጠት ከዓ ካብ ዘይምፍላጥ ንላዕሊ ሓደገኛ ምዃኑ እየ ዝኣምን። እቲ ሽግር ከዓ ከምዚ ዓይነት አንኦርጋናይዝድ ወይ ከዓ ዘይተወድኡ ሓበሬታታት ክንርኢ ከለና ኢንፎ ቦምቢንግ ዝበሃል ሽግር የጋጥመና። ኢንፎ ቦምቢንግ ከመይ መሲልኩም? ንኣብነት ን40 ደቂቕ ዝኣክል ቪድዮ ክንርኢ እንተፀኒሕና ወይ ከዓ ሓፀርቲ ቪድዮታት ንርኢ እንተሃሊና ዝተፈላለዩ 40 ቪድዮታት ብሓደ ደቂቕ እንተወሲድናዮ 40 ቪድዮታት ይኾኑ ኣለዉ ማለት እዩ። ስለዚ 40 ዝተፈላለዩ ቪድዮታት ርኢና ኣለና። ኣብ ሓንጎልና ዝብርቕርቕ ዝበለ ሓበሬታታት ኣኪብና ኣለና። ዝተፈላለዩ ሓበሬታታት ብዛዕባ ሓደ ነገር ተዝኾኑ እኮ ደሓን ነይሩ፣ ግን ዝተፈላለዩ አንኦርጋናይዝድ ዳታ እዮም ተቐሚጦም ዘለዉ ብሓንጎልና። ስለዚ ብዚ ሕጂ እዋን ዘይንፁርነት ወይ ከዓ ቬጉነስ ዝበሃል ሕማም ኣብ ውሽጥና ይፍጠር። ብከምዚ ከዓ ሓንጎልና ይድስክላውን ከሎ ማለት እዩ። ማለዘይ በቃ ሚሞሪ ሎስ ወይ ከዓ ዘይምዝካር እዚ ትጠንቁ መብዛሕቲና ኣብዚ ሕጂ እዋን ዘይንዝክረሉ ምክንያት እዚ እዩ። ስለዚ ሚሞሪ ሎስ የጋጥመና ወይ ከዓ ዝረኣናዮ ነገር ኣይነስተብህልን፣ ከምኡ ድማ ዝተዛረብናዮ ነገር ሰምዕናዮ ነገር ከም ኖርማል ንሓልፎ። ምክንያቱ ኣብ ቲክቶክ ለሚድና ኢና ስክሮል ደን ኣብ ላይፍ ከዓ ከምኡ ማለት እዩ። ዝሰምዕናዮ ስክሮል ንገብሮ ሸለል ንብሎ ማለት እዩ። ስለዚ ሓንጎልና ይድስክል።
ምናልባት ኣብ መጽሓፍ ሓንቲ መጽሓፍ ተጽሒፈ ኣብ መጽሓፈይ ከስፍራ ዝደሊ ሓንቲ ፓራግራፍ ከንብበልኩም እየ ሓንቲ መራር ሓቂ ነቶም ክመሃር ኢለ ቲክቶክ ዝርኢ ንብል ሰባት ገደብ ንግበረሉ ክብል ምክንያቱ ናይ ብሓቂ ትምህርቲ ኣብ ከምዚ ዝኣምሰለ ሓፂር ግዜ ኣይመፅን እዩ ብዘይ ፃዕርን ተወፋይነትን ጠቃሚ ሓበሬታ ክትረክብ እትኽእለሉ ግብራዊ ባህ ዘብል ቀሊል መንገዲ የለን ኩሉ ግዜ የድልዮ እዩ ምናልባት መምከን ከኻ መጽሓፍ ክትጽሕፍ ገላ ትብሉ ትኽእሉ እዮም ግን መጽሓፍ ግድን ፍሉይ ሰብ ወይ ኤክስትራኦርዲናሪ ትባል ዝኾነ ነገር ሰሪሕካ ዝሓለፍካ ሰብ ክትከውን ኣለካ ማለት ኣይኮነን ንምንታይ እንተኢልኩምኒ መጽሓፍ በቃ ኤክስፒሪየንስ ንምግላጽ ዝሓለፍካ ነገር ኩሉ ሰብ ነናቱ መንገዲ ኣሎ ኣተሓላልፋ ኣለዎ ስለዚ ነታ ኣነ ዝሓለፍኮ ንኣብነት ኣብዚ ሕጂ እዋን ወዲ 6 ዓመት ዘሎ ቆልዓ ምስ ጎበዘ ካባይ ክመሃር ይኽእል እዩ ስለዚ ብኸምኡ ምክንያት መጽሓፍ ማንም ሰብ ክጽሕፍ ከም ዘለዎ ዝርዳእ ተስፋ ገብራ መጽሓፍ ጽሕፍ ኾን እታ ናይ መወዳእታ ክጠቕሳ ዝደሊ ጉድኣት reduced attention span ወይ ከዓ ናይ ትኹረት ምጉዳል ወይ ከዓ ኣቓልቦ ምጉዳል ከምዝታት ቪድዮ ንርኢ እንተኾይና ወላ ሓንቲ ኢና ኸነቐልብ ዘይንኽእል ኩሉ ግዜ ሓፀርቲ ቪድዮታት ንርኢ እንተኾይና ሓንጎልና ቀልጢፉ ናይ ምርዋይ ጽምእ ስለ ዘስዕበሉ ዝኾነ ይኹን ብቕልጡፍ ኢና ክንረኽቦ ንደሊ ዝኾነ ይኹን ነገር ወላ ሓንቲ ፃዕሪ ደስ ኣይብልናን ብኸምኡ ከዓ መጽሓፍ ምንባብ ኣይንፈቱን ፖድካስት ናይ ሓደ ሰዓት ዝኾን ክሰማዕ ኣይንኽእልና ብፍጹም ቲክቶክ ንባዕሉ ይስልችወና ሓደ ግዜ ማለት እዩ ቮይስ ሜሴጅ ክሰዱልና ከሎ ሰባት እንታይ ካ ሰዲድካለይ ፖድካስት ዲዚ እዮም ዝብሉኻ ምክንያቱ ካብ ሓደ ደቂቃ ንላዕሊ ቮይስ ሜሴጅ እንተሰዲድካሎም ሰባት እንታይ ገደሸካ ኣብ ዩቲብ ዘይትፅዕኖ ሓደ ደቂቃ ጌርካ ፖድካስት ዘይሰርሖ ገለ ኢሎም ዝላገፅሉ እዋን ኣሎ ማለት እዩ እዚ ከዓ ሓፂር ቪድዮ ስለ ዝለመድና እዩ ናይ 5 ሰከንድ ካብ 5 ክሳብ 30 እንተበዚሑ ሓደ ደቂቃ ስለዚ ኣቴንሽን ስፓን ወይ ከዓ ናይ ሓንጎልና ናይ ምርዋይ ጽምኣት በቀሊሉ ብቕልጡፍ ቺፕ ዶፓሚን ዝበሃል ስለዝደሊ ኣቴንሽን ስፓን ይጎድል ማለት እዩ ወላ ሓንቲ ከነስተውዕል ኣይንኽእልን ከነቐልብ ኣይንኽእልን ብጣዕሚ ዝኸብደና ማለት እዩ ብፍላይ ከዓ ትኹረት ዘድልዮ ስራሕ ንሰርሕ እንተኾይና ብጣዕሚ ዘሸግረና ኣብ 2000 ዓመተ ምህረት ብዝተኻየደ መጽናዕቲ ናይ ወዲ ሰብ ናይ ምትኳር ዓቕሙ 12 ሰከንድ ነይሩ ናይ ሓደ ዓሳ ከዓ 9 ሰከንድ ስለዚ ናይ ወዲ ሰብ ዝበልጽ ነይሩ ብዝሕጂ እዋን ኣብ 2015 ብማይክሮሶፍት ዝተኻየደ መጽናዕቲ ከዓ ናይ ወዲ ሰብ ናይ ምትኳር ዓቕሙ ካብ 12 ሰከንድ ናብ 8 ሰከንድ ወሪዱ ማለት እዩ ኣብ 2015 ኣብዚ ሕጂ እዋን ሕሰብዎ እዚ ማለት ድማ ካብ ናይ ዓሳ 1 ሰከንድ ትሒድና ኣለና ብልክዕ እኳ እንተዘይፈለጥናዮ ግን እቲ ናይ ኣቴንሽን ስፓን ከም ነስተውዕሉ ዘለና ይወርድ ዘሎ ኣብዚ ሕጂ እዋን ከዓ ሕሰብዎ ንማዕረኽ እንደይ ወሪዱ ከም ዘሎ ማለት እዩ ተመራመርቲ ከም ዝገልጽዎ ድማ እቲ ጠንቂ ሓጸርቲ ቪድዮታት ምርኣይ ወይ ከዓ ቀልጢፎም ፕሌዠር ወይ ከዓ ደስታ ክቡና ዝኽእሉ ቪድዮታት ብምርኣይን ተግባራት ብምግባርን ምዃኑ ይገልጹ ማለት እዩ ስለዚ ከምዚ ነገርኩም ኣነ ኣበይ ኢለኩም ነይረ ሕጂ ከመን ኢኻ ዘለኻ እንተልኩምኒ ሕጂ ብእምነት ይበሃል ሽዑን በእምነት እየ ነይረ just ንኤግዛምፕል ኣቤል ለኩም ማለት እዩ so I don't have anything like nothing personal with ኣቤል ማለት እዩ ኣቤል ወላ ሓንቲ ዘባእስ ነገር የብልናን ሕጂ እንታይ ዳኣት መፍትሒኡ እዚ ኩሉ እስክትልፍልፍ ኢልካ እንታይ እቲ መፍትሒኡ ምስ ትብሉኒ ሓንቲ መጽሓፍ ሪኮመንድ ክገብረኩም ደሊ ጽቡቕቲ መጽሓፍ እያ ብዛዕባ ልምድታትና ከመይ ጌርና ንሕድሶም ትገልጽ መጽሓፍ እያ ትፈልጥዋ ትኾኑ እዮም ከምፃ እሞ እዛ መጽሓፍ አቶሚክ ሃቢትስ ትብል ማለት እዩ ብጄምስ ክሊር ዝተጻሕፈት ብዛዕባ ንኣሽቱ ልምድታት ትዛረብ ማለት እዩ እዛ መጽሓፍ ምስ አንበብኩ everything changed ማለት እዩ ስለዚ እዛ መጽሓፍ ህይወትኩም ትቕይር መጽሓፍን ክትከውን ትኽእል እያ ማለት እዩ አቶሚክ ሃቢትስ ንኣሽቱ ልምድታት ወይ ከዓ አቶሚካዊ ልምድታት አቶሚካዊ ማለት ሓደ ንእሽተይ ብጣዕሚ ደቂቕ ማተር ኒውክለስ እናበልና ንኸይን ታሕቲ ምሾሽዑ ኣቶም ንብል ኣብ ውሽጡ ዝርከብ ማለት እዩ ስለዚ አቶሚካዊ ወይ ከዓ ንኣሽቱ ልምድታት ብዛዕባኦም እያ ትዛረብ እዛ መጽሓፍ ምናልባት ከተንብዋ ትደልዩ ሰባት እንተሃሊኹም ኣብ ዲስክሪፕሽን ክገድፈልኩም እኽእል እየ ብፒዲኤፍ ምስ ትደልዩ ከምኡ ድማ ብትግርኛ ምናልባት ተረኺብያ ፀገም የብሉን ናይ ቴሌግራም ቻነለይ ኣብ ዲስክሪፕሽን ክገድፈልኩም እየ ካብኡ ብቐጥታ ክትረኽብዋ ትኽእሉ ኢኹም ማለት እዩ ብትግርኛ ምናልባት ተረኺብያ ኣብኡ ኣፕሎድ ክገብረልኩም እየ ብእንግሊሽ ግን ፕሮሚስ ኣብታ ዲስክሪፕሽን ምስ ፀቐጥኩም ናብ ቴሌግራም ቻነለይ ክትወስደኩም እያ ካብኡ እዛ መጽሓፍ ክትረኽብዋ ትኽእሉ ኢኹም እንተዘይኮይኑ ከዓ ግዜ ዘይብልኩም ሰባት እዛ መጽሓፍ ኣብ ውሽጢ 30 ደቂቕ ንኽገልጻ ብዝበለፀ መንገዲ ከቕርበልኩም ክፍትን እየ ሓሳብኩም ኣብ ኮመንት ኣፍሉጥኒ ብዛዕባ እዛ መጽሓፍ ክንዛረብ መጣን ምክንያቱ ካብተን
ሓደ ወይ ከዓ ካብተን ኣብ መጽናዕተይ ትሕግዘኒ ከምኡ ድማ ነገራት ብቐሊሉ ክገብር ልምድታተይ ንኽቕይርን ትገብረኒ ዝገበረትኒ መጽሓፍ እያ ስለዚ እዚኣ እውን ንዓኹም ተቐይረኩም መጽሓፍ ክትከውን ትኽእል እያ ኣብ ዝቕፅል ቪድዮ ይራኸበና ብምምላሰይ ደስ ይልኒ this is my first video since I came to Kenya ማለት እዩ ካብ ኬንያ ድሕሪ ምምጻእ እዚኣ ናይ መጀመርታ ቪድዮ thank you so much and have a nice weekend thank you so much ምናልባት ኣነ ኣብ ቲክቶክ ከምዚ ዓይነት ቪድዮታት ክዝርጋሕ ርኢኩም ትኮኑ ትኽእሉ ኢኹም እቲ ምኽንያት ከዓ ነቶም ዓቕሊ ዘይብሎም ሰባት ወይ ከዓ ከምዚ ዓይነት ቪድዮ ንምርኣይ ዓቕሊ ዘይብሎም ሰባት ናብዚ ቻነለይ ንምስሓብ እዩ ምናልባት ኣነ ብቲክቶክ ከምዚ ዓይነት ቪድዮ ክዝርጋሕ ርኢኩም ትኾኑ ኢኹም እዚ ምኽንያት ከዓ ነቶም ዓቕሊ ዘይብሎም ወይ ከዓ ከምዚ ዓይነት ቪድዮ ንምውዳዕ ዓቕሊ ዘይብሎም ሰባት ናብዚ ቻነለይ ንምስሓብ እዩ ማለት እዩ ስለዚህ ተረዲእኩም ትኮኑ ተስፋ ገይሩ